ሰላም እግዚአብሔር አምላክ መስኩላታ ይሁን። ክቡራን ሕዝበ እግዚአብሔር በመጀመርታ እንኳን ለዚህ 2020 መስከቢድ ለሕማምን ለእስራኤል ካቦዚና ለስራን ዓለም ሰላም አጀመረና ለተጀመረውና ተወዘና አኒ ለይተዕና ለይከሳነትን ለይሰላምን ይግበረና كمون بارك عندي لو تبصنا بزعبة انتاونت بحريات يسوس هنا في الدنيا تو عبدنا تسلسلنا إذا بحريات يسوس عبد سلسلة تمساسلتي وانجيل بعد وانبا كريكا سلوتيكس تبيلا لدا مسألة غير هنري بارمتان أستورلنا رديتنا كما زلنا عبزري قدام يكفال ولا يكفالنا لا مخفالنا رؤيا والتي فقرات حواتين هذه مخلصة يسوس سلام الله مسؤولاتنا قوينو حبر زوجي ودنا حيد زكاة يلبسنا بارحجي بمرحلة حيد زكاة الله حبيبنا النسانتنا نستوردون انتاونت بحريات يسوس نزي حكميا انتاونت يسوس زفتنا تمسكرنا كاني وانجيل بار أمساسا رفا وانجيل مفنات عبد الله عبد ودنا مخنياتو ليسوس فريقنا ليسوس آمينا ليسوس تسفينا برقص النت كنسعون لهن مسكرون زفتنا حيث تبعات برقص النت كوننا الناس قرب وانجيل تاريخ رقص النت لومن ممأذن صباح سلاسقوني زي سجرت الآية حكمت النجم أقول زهر السنة بعد تاريخ وانجيل زي قدسو ولولو أبي وتكريستنا تنليو بتبزي سجام استيرات كريستيان كخون يهيلو زمن سدراحيو كل زغير بتنسلسل تمساسل وانجيلات زبهارا زلوابا ماتيوس ماركوس لوقاسن إيو إذا تمساسل نتزي أبتن أبسليدا مسكن إنانا مالس يسوس نازراون كوسايوت زبير أمسلا تسايوت زلو نجابن فردموت يسوس كأوجات تسعفا سلس تقامقاتات إبرايس غريق لاتين مسرد مدبابيو تمساسل نزكو بزلو ولا سكابتت حسوب إلامان زلقس تمساسلتي وانكيل كتبلكم بار باصاوعاو بمصحف سينوبتيكس تبعي لم تفلطوا بزم سلسة زقلسنا يوم بوانبا غريق كايوان بميول بانافا وانجيل كوينو ترغامي تقوم زينا ويبسرا مالتي سلازيتي سينوبسيس بغريق التي سينوبتيكس كا نيلاتين كوينو بحدا مرأي زبل ترقم لميسوها يركب بزمانتك بزعوا هيوتن تكبارن يسوس بزرقي زرقيو أقلالسا زوستو أباهلان تمساسلنتن حدنتن سلزلقوي بار قدس مسحف لنا نصورات انتاو خيدان بوانبا رايس تسحب فون كله حدش كيدان ما بوانبا غريب بار وانجيل دحر موت يسوس دحر 4 عامات تصحيف قلنا ناوي زمن تنتاو خيدان كم زفلت أبقال آية كفل زمن وينو لي حدش كيدان ما أما فارق سالسة كفل زمن قلنا ناوي ماذا سمسك برون بار وانجيل بعد على لي كابسسان شديشتن عمد
ምሕረት ክሳብ 110 ዓመተ ምሕረት ኣብ ዘሎ ዘመን ተጻሒፉ እዚ ኩሉ ዘርእየና እንታይ እዩ ድሕሪና ኣብ ጉዕዞ ቃል ኣምላኽ ኣብ ህይወት ደቂ ሰባት እንታይ ተራ ኣለዎ። ስለዚ ንኢየሱስ ከም መምህር፣ ንኢየሱስ ከም ወሃቢ ምኽሪ፣ ንኢየሱስ ከም ዓያዪ ኣብ ጉዳያት መንፈሳውነትን ለውጢ ህይወት ደቂ ሰባት ከም ኣበጋሲ ድሌት ደቂ ሰባት ንሰዓብነትን መንግስቲ ኣምላኽ ከም ዝምህር ነይሮም ከም ዝገልጽዎ ይርዳእ ማለት እዩ። ኣብዚ መሰረታዊ ረብሓ ይሕተሉ ካብ ምንታይ ይብገስ ኣብዞም ሰለስተ ወንጌላውያን እዚኣቶም እዚ ተመሳሳልነቱ ምክንያቱ ንኢየሱስ ብሒደ ዝረኣዩ ዝሰምዑን ስለ ዘይኮኑ ማቴዎስ እዩ ካብዚኦም ሐዋርያ እምበር ማርቆስን ሉቃስን ሐዋርያት ኣይነበሩ እሞ እቲ ሕድነት ዝህቦም ሲ መንነት ኢየሱስ እዩ። እዚ መንነት እዚ ከዓ ብመሪሕነት መንፈስ ቅዱስ ዝግለጽ ዝበርህን ስለ ዝኾነ እዩ ስሙ ይባረኽ ጌታ። ብርግጽ ኢየሱስ ን12 ሐዋርያት ምምራፁ ብዕላማ እዩ። እዚ ከዓ ንትምህርቱ ተቐቢሎም ንኸምሉን ንኸብፅሑን እዩ። በዚ ከዓ ኢየሱስ ብምሳሌታትን ብኣብነታትን ብዛንታታትን እናሰነየ ንትምህርቱን ተግባራቱን ከም ዝስቆሮምን ከም ዝርድኦምን ካብዚ ሓሊፎም ናተይ ኢሎም ከም ዝለብስዎ ክሳብ ዋጋ ህይወቶም ዝኽበልዎ ዘኽእል ሓይሊ ጽንዓት ምስክርነት ክሳብ ንባስ ዝበጽሑ ከዓ ክጽበዩውን ኣተስፊይዎምን ኣዚዝዎምን እወይ ትጽቢት እምበኣር ብተኣዛዝነት ንእምነት ትርድኣሉ ቤት ትምህርቲ እያ። ተጸበዩ ኢልዎም ብእምነት ካብቶም ዝተጸበዩ ዝተባህሉ ጸሓፍቲ ወንጌል ኮይኖም ዝርከቡ ዘለዎ ከዓ ማቴዎስን ዮሐንስን እዮም። እግዚአብሔር አምላክ ይመስገን። እምበኣር ንሰለስቲአን ቋንቋታት ከኢየሱስ ይጥቀመለን ነይሩ። ብዛዕባ ብዕብራይስጥን ብኣራማይስጥን ዝተጻሕፉ ጥንታውያን ጽሑፋት ወንጌላት ኣይነበሩን ዘይኮኑ ወይ ከም ዝነበሩ ይግለጽ። ግና ኣቐዲሞም ከም ዝጠፍኡ ነዚ እምነት ኣባሃህላ ኣወንዚፍና ነቲ ኢየሱስ ዝፈጸሞን ዝኣዘዞን ዝሃቦን ኢና ክንጥምት። ኢየሱስ ኣብ ወንጌላት ማቴዎስን ማርቆስን ሉቃስን ከመን ይገልጽዎን ይርድእዎን ንመንነቱ እዩቲ መሪሕ ሓሳብ ኣስተውዕለና እምበኣር እቶም ክልተ ማለት ማርቆስ ሰዓቡ ቅዱስ ጴጥሮስ ናይ ዓይኒ መስካሪ ዘይኮነስ ናይ እዝኒ ሰማዒ እዩ። እቲ ዘገርም ከዓ ናይ ሉቃስ ሰዓቢ ናይቲ ኣብ ጉዕዞ ህይወቱ ብራእይ ኣብ መንገዲ ደማስቆ ዝተለወጠ ጳውሎስ ንኢየሱስ በአካል ዘይረአዮ እንትርፊ ብዝተዋህቦ ራእይን ትእዛዝን እንተዘይኮዩ እሞ ምጽባይ ትርጉም መቐጸልታ ሕሬት ሐዋርያውነት ዘብርስ ይበሃል። ኢየሱስ ሱኽ ይኮነ ተጸበዩ ዝኮነ እዞም ሰለስተ እዮም እምበኣር ሕደን ተመሳሳልን ዛንታ ብዛዕባ ህይወትን ሞትን ትንሣኤን ኢየሱስ ስለ ዘዘንትዉ ሲኖፕቲክስ ዝተባሃሉ ብተመሳሳልነት ትሕዝቶን መስርዕን ሓልፈ ነገርን ብምጥቃም ነቲ ኢየሱስ ዝበሎን ዝገበሮን ኮይኑ ብሕልፊ ነቲ ኣብ ገሊላ ዝፈጽሞም እዮም ዘተብሩ እዞም ሰለስተ እምበኣር ብዛዕባ ኢየሱስ ብዝገበሮን ዝበሎን ብምትራዕ እዮም ብዛዕባ ንመንነት ባህርያት ብሕልፊ ንመለኮታዊ ባህርዩ ዝገልጹልና እምበር ብቐጥታስ ነቲ ሰብኣዊ ባህርዩ እዮም ብሕልፊ ብግሁድ እቱ ዝብልዎን ዝገልጽዎን እዞም ሰለስተ ወንጌላት ወንጌላውያን እዮም። እምበኣር ኣብቲ ጥንታዊ ስነ መጽናዕታዊ ኣሰራርዓ ቅዱስ መጽሓፍ
ማርቆስ ከናይ መጀመሪያ ምንጭ ንወንጌላት ማቴዎስን ሉቃስን እዮም ዝወስዱ እዚ ማለት ዳከም መበገስን መወገስን ሓሳብ ገይሮም ይወስዱ ከም በዓያ ኣብነት ገሪ ወንጌል ማርቆስ ክልተ ካብ ፍቅሪ ሓደ ክሳብ ሰለስተ ዘሎ ቁጥሪ 6 እውን ከምኡውን ራእይ ዮሐንስ 4 ካብ 1 ክሳብ 35 ዘሎ ኩላቶም ጽሑፋት ሓድሽ ኪዳን ብቋንቋ ግሪክ ተጻሒፎም ማርቆስ ወዲ መዝሙር ቅዱስ ጴጥሮስ ኮይኑ ካብ 66 ክሳብ 70 ዓመተ ምህረት እዩ ከም ዝጸሓፎ ዝግለጽ ስለዚህ ማቴዎስን ሉቃስን ከዓ ካብ 85 ክሳብ 90 ዓመተ ምህረት ኣብ ዘሎ ግዝያት ከም ዝጸሓፎ ይግለጽ ወንጌል ዮሐንስ ካብ 90 ክሳብ 110 ዓመተ ምህረት ተጻሒፉ ዝብል ይትዝመረሉ ስለዚህ ብዙሓት ናይ ቅዱሳት መጽሓፍቲ ተመራመርቲ ዝሰማምዕሉ ሓደ ነጥብ ብናይ ዓይኒ ምስክር ጥራሕ ኣይተጻሕፈን ወንጌል ዝብል ብርግዝ ከዓ ነዚ ዘብርሃላን ወይ ከዓ ዝድረዓልናን ሓሳብ እንተልዩ ማርቆስን ሉቃስን ናይ እዝኒ ሰማዕቲ እምበር ናይ ዓይኒ ረኣይቲ ወይ ከዓ ናይ ኣካል ሰዓብቲ ኢየሱስ ከም ዘይነበሩ እቲ ኣብ ወንጌል ብዛዕባ ልደት ኢየሱስ ዝምልከት ብዕሊ ክብዕል ማለት 25 ታሕሳስ ዝጅምር ዘሎ እዚ ካብ ቀዳማይ ክሳብ ካልኣይ ክፍለ ዘመን ኮይኑ ትክክል ዕለት ወይ ዓመት ኣብዚ እዩ ተወሊዱ ክትብል ዘኽእል መረጋገፂ ኣለት እቲ ርጉስ ዝተወልደሉ ቦታ ንእዋንን እዩ ዝገልጸል ብራቤ ናይ ዕለት ንዝብል ክንብሉሽን ንኽእል ኢና ስለዚ ብለይቲ ምዃኑ ዝሕብር ማሎም ብለይቲ ዝሕብሩ ጓሶት ብለና ወንጌል ሉቃስ 2 ካብ ፍቕዲ 8-17 እቲ ዘመን ከዓ ብንግስነት ንጉስ ቄሳር ኣጉስጦስ ዝወፅእ ኣዋጅ ምስ ገባ ቆፀራ ህዝቢ ዝብል ስለ ዘሎ እዩ ወንጌል ሉቃስ 2 ካብ ፍቕዲ 1-7 እቲ ቦታ ከዓ ኢየሱስ ኣብ ቤተልሔም ምስ ተወልደ ንጉስ ሄሮድስ ነቲ ሰሚዑ ተሸበረ ብለና ወንጌል ማቴዎስ 2 ፍቕዲ 3 ስለዚህ ነዚ ታሪኻዊ ሓቅታት ንግስነቶም ብምርኣዩ እቲ ዓመት ካብ ሻድሻይ ክፍለ ዘመን ቅድሚ ልደተ ክርስቶስ ክሳብ ራብዓይ ክፍለ ዘመን ቅድሚ ልደተ ክርስቶስ ከም ዝነበረ ዝነበር እምበኣር ንምንታይ ብልደት ኢየሱስ ተሸቢሩ ንጉስ ኣይተሓጐሰን እቶም ጓሶት ግን ተሓጒሶም መላእኽቲ ከዓ ተሓጒሶም እቲ ንጉስ ግን ኣይተሓጐሰን ንኸይሕጐስ ዝዓበቶ ስልጣን ንንጉስ ንጉስ ተወሊድልካ ክትብሎም ከለኻ ንስልጣንካ ዘገድፍ መፅኢ ኢኻ ትብሎ ዘለኻ ስለዚ እቲ ንጉስ ተወሊድልኩም ኣሎ ኣብ ዓዲ ዳዊት ዝብል ቃል መልኣኽ ብዝተነግሮ ስለዝሰምዐ ዝሻቐለ ወንጌል ማቴዎስ 2 ካብ ፍቕዲ 1 ክሳብ 2 እምበኣር ወንጌል ማቴዎስ ዝጥቀመሉ ምንጪ ካብ 2 ምንጭታት እዩ እዚ ምንጭታት ኢልና እንስውዖ ከዓኒ ማለት በቲ ናይ መጽናዕታዊ ክርአ ከሎ እናቱ ዝኾነ ይህቦ እዩ ወንጌል ሉቃስ ነታ ሓንቲ ምንጪ ማቴዎስ ዝጥቀመላ ከም ዘይወስዳ ይግለጽ እታ ነፍሱ ዘይወስዳ ዘሎ ምንጭ ከዓኒ ኣይሁዳዊ ኣቃውማ ብመሰረት ዕብራውያን ከም ዝሕሰብ ማለት እዛ መሰረት ዕብራውያን ወይካዓ ኣብ ኢየሩሳሌም ተጀመረ ታሪክ ዘለዋ ኮይና ልምዲ ስለዚ እቲ ማቴዎስ ተጠቕመሉ ሉቃስ ወስዶ ነታ ናይ አንጾኪያ ልምዲ ዘለዋ ታሪክ ዝሓዘት ይወስድ እዚ ከዓ ናይ አንጾኪያ ትርጉም ነቲ ብዕብራይስጥ ዝተጻሕፈ ኮይኑ ማቴዎስ ንገሊላውያን ክርስቲያን ተጻሓፈ ምዃኑ ይተረዳእና ወንጌል ማቴዎስ ንገሊላውያን ዝተመተ ኣብ ናይ ኣይሁድ ዝተመተ እዩ
ስለዚህ በዚህ ቃል ምስለ ዳዊት ዝተሐረሱ ምስለት ቲ ትውልድ ኢየሱስ ማለት ነው ስለዚህ ናይ ቤተ ክርስቲያን ወንጌል ተባሂሉ ይጽዋዕ የቤተ ክርስቲያን ወንጌል ተባሂሉ ይጽዋዕ ወንጌል ማቴዎስ ስለዚህ ምንጪ ናይ ቂሳርያ ወንጌል ማርቆስ አራማክስቲ ይጥቀም ከምስ ተጥቀም ይፈለግ ምክንያቱ በተታወቀቱ ባር ወንጌል ማቴዎስ ከወንጌል ማርቆስ ይዝጥቀም በዛ አይነት ወንጌል ሉቃስ ካፕል ተገጻት ዘማቀለ ይባል ወንጌል ሉቃስ ካፕል ተገጻት ዘማቀለ ተቀዳማይ ወንጌል ድምር ቅንብር ለማዳት ፊት ናይ ኢየሩሳሌም አንጾኪያ ሮም ዘሐወፈ ኮይኑ የተኻላአይ ክፋል ወይ ገጽ ካኒ እቲ ወንጌል ድምር ቅንብር ለማዳት ፊት ናይ ቂሳርያ አንጾኪያ ሮም ዝውክል ለማዳት ዘሐወፈ ዘማቀለ ኮይኑ ይርከብ ስለዚህ ካብ ዝሃብታም ተሞክሮ ዝኸዓ እቲ ዝሰፍሐን ዝዓመቐን ጽሑፍ ገፊሕ ጽሑፍ ክሳብ ግብረ ሐዋርያት ዝተቓለለ ኮይኑ ዝርከብ ናይ ሉቃስ ብዛዕባ መንፈስ ቅዱስን ተግባራቱን ዝገልጽ ብምዃኑ ከዓ ናይ መንፈስ ቅዱስ ወንጌል ተባሂሉ ይፍለጥ ወንጌል ሉቃስ ኣብ ወንጌል ማርቆስ ብዛዕባ ኢየሱስ ዝርኢ ፍልይ ዝበለ ኣቀራርባ ኣሎ ንሱ ከዓ ኢየሱስ ኣብ ዝህቦ ትምህርቲ ርእሱ ኣብ ምግላጽ ኣየተኩርን ብምዃኑ እዩ ብተመሳሳሊ ኣብ ወንጌል ማቴዎስን ሉቃስን ከምኡ ኮይኑ ንረኽቦ ምክንያቱ እቲ ምንጮም ሓደ ማርቆስ ብምዃኑ ዘነጽር መርኣያ እዩ ስለዚ ሉቃስ ብዛዕባ ኢየሱስ ዝገልጾ ብሰፊሑ እዩ ብዛዕባ ልደቱ ኣገልግሎቱ ሞቱ ትንሣኤኡ ሕርገቱ እዩ ዝገልጽ ሉቃስ በዚ ከዓ ካብቶም 4 ወንጌላት ከምኡ'ውን ካብ ሓድሽ ኪዳን መጽሓፍቲ እቲ ዝነውሐ ኮይኑ ዝርከብ ማለት ምስ ግብረ ሐዋርያት ምትሓሓዝ ምዃኑ ከዓ ምርዳእ ከድልየና እዩ እምበኣር ሲኖፕቲክስ ማለት ማቴዎስ ማርቆስ ሉቃስ ኮይኖም እዚ ዓይነት ኣገላለጻ እዚ ካብ 1780 ዓመተ ምህረት ዝጀመረ ኣገላለጻ ኣረዳድኣን ዘንቆሎ እዩ ባራክ ሲኖፕቲክስ ዝረአዩ ጉድሆታት ወይ ከዓ ጸገማት እንተልዩ ከም ድማ ናይ ዝተፈላለዩ ቃላትን ፍጻሜታትን ከምኡውን ምሳሌታትን ይርከቡ ስለዚ ካብዚ እንርድኦ እንታይ እዩ ድሕሪልና ኩሉ ግዜ ቃል ኣምላኽ ጥራሕ ኢልና ነፂልና ኣይንኽእል ስለዚ እቲ ቃል ኣምላኽ ልክዕ ከምቲ ስጋ ዝለበሰ እቲ ቃል ኣምላኽ ከዓኒ ኣብ ህይወት ደቂ ሰባት ብህይወት ደቂ ሰባት ክዓይር ከሎ ኣብቲ ናቶም ልማድን ኣካይዳ ህይወቶምን ኣብኡ ይንጸባረቕ ስለዚ ቃል ኣምላኽ ኣባና ሰብኣውነት ከም ዝለብስ የርእየና ማለት እዩ ስለዚ በይኑ ቃል ኣምላኽ ጥራሕ ሄድካ ነፂልካ ክረአ ከምዘይክእል ስለዚ ቅዱስ መጽሓፍ ልማዳትን ታሪኽን ከም ዘሎ ክንርዳእ ይግባአና ማለት እዩ ስለዚ ተቐዳመይቲ ክፋል ኔልሶን ትናና ኣብዚኣ ክንዛዘም ኢና ስለዚ ናይ ምስትውዓል ጸጋ ኣብ ጉዕዞና እግዚኣብሔር የብርሃልና ኣብ ኩሉ ጉዕዞና ከጽብውን ሓይሉ የልብሰና